سنبت زني قديموس اسرائيل شمنتن مقابيت كلتشن عسى شوعتن عمد مهرت هوري مزمور هورا هابي هوز سموني قديموس يبيلو لإيسوس نيقوديموس سمون اب إيسوس كده رب لي نسخة مهر كونكا خاب أملاح كان زمساكان نحنا بأخان آمنينا كم ودي أنبسا بط إلكا دك إسكا بتنسايخا أتنساني مسباك هاوز كني ليليتي وفتن كول لبيه أما كركني وإترقب عمس آبل عليه كم ينبب أفوية قبر أقوال أمهياو نلبي تعذب كايو بليتي بصح كايو مرمير كانس قلغفو أي رخب كان بأفاي كم كالوت سبات كفو أي زاربن إيه مزمور 10:3 قال وانجيل نلومي زنبب كا وانجيل يوحنس كم معراف 3 إيه يوحنس ثالثاي معراف حدا خا فريساويان نيقوديموس سمو سبعي حلقة أيهود نبري نسو بليتين أب يسوس مسيو ممهر بجاكا أتي أملاخ مسؤول زخوان نسب نزن نسخات قبرو زلخات أمرات خقبر زخيل حدا كوايل بنمو نسخا ممهر كوين كخاب أملاخ كمزباس أكان فلتين أبلو يسوس دما سب كالعي قزي انت زي تولدي نمنقست أملاخ كرئيا كتو خمزي كل بحق أولك اللوخ إلو ملسلو نيقوديموس كا سب كمس أرقى خمي إلو كل دي خل مليسو نابكر سنو آتيس كل دي خل يبولو يسوس دما خمزي إلو ملسلو بحق أولك اللوخ سب كا ماين كا منفس قدس سن انت زي تولدي نامنقست أملاخ كأتو أي كلنيو بلو اتخاب سقاز تولد سقا أيو اتخاب منفس تولد خا منفس يو قال أي كتولدو بقد إيوس لازبالكو خا أي تقرم نفاس نابز دليو ينفس بهايو خا تسمع كابي خمز مصن عبي ون كمز خييد قنا عيد فلتني خا اتخاب منفس تولد زبلد ما خم إيو نيقوديموس كا زد آخم إيلو كخون يخيل إيلو حتتو يسوس دما مليسو خمز بالو نسخة ممهر إسرائيل خا زي نقر زدو عيد فلتن بحق أولك اللخو نفلطون الزارب زرعنا يون نمسكر علينا نزي مسكرنا قنا يتقبلون يخم ناي مدر نقر نقيروكم كاب زي تأمنوس ناي سماي نقر انت نقركم قد خمي قيركم كتأمنو بيجيكا اتخاب سماي زورده ودسب ناب سماي زعرق حدا كويلبون بوز أمن زبلو خلو ناي زلالم هيوت من دخرك بنبر كي تفقسي كم تموسي عبرخانة تمنز سقلو ودسب دماخ ومخسك الإقبويو بتحد ودو زعماني زبلو خلو ناي زلالم هيوت من دخرك بنبر كي تفقسي أملاخ نودو بجا خسع زهب كسع كندزين عالم أفكارا وهنياتو أملاخ نودو ناب عالم زلعخو عالم باوم انت خدحن انبر نعالم كفرد إلو أيكونن اتباعو زعمن أي كفردون إيو اتباعو زي آمن قنا بحد ودو أملاخ سلزي آمن درو تفريد وإيو تفرد خاز إيو برهان ناب عالم مسي بقصب قنا قبرون كفو سلزخوني كاب برهان تسألمات فتو مخنياتو اتخفو زقبر زبالو خلو اتقبروم انت خيقلس برهان يسأل انبر ناب برهان أي مسأنيو اتحق زقبر قنا خمت ازاز أملاخ زقبري اتقبروم انت خيقلس ناب برهان إيوز مسأ نزي سنبات الزين بقار كنستنتنو نحكي نبرهان تقبل كام خال أبزبل مسرت غيرنا نايز وانجيل كنريو سنبزا نيقوديموس ينذكرنا زلنا نيقوديموس مور حقي جن نتي يسوس زستنفرون زقبرون زنبره بمعدور إيو زعمنا إيو وعزو أمنات نبينو بتزسموع زنبرن زرعيون إيو جميرو نتزنبرو أمنات كرقاقز إيلو خا أب يسوس بليتي أب صموعك محار كفلت إيلو مسي ممهر
بجكخ أتأملاخ مسؤوز خونه سب نزن السخات قبرو زلخات أمرات خجبر زخيل حدا كويل بنمو نسخة ممهر كوين كهاب أملاخ كم زمسا كان فلت إنابلو إذا بليتي ممسؤو مجمريا أبال بيت مخر عيهود سنزنبري زنبور حلافنتن كبرن مس يسوس بجهود كراخب أيوك دولو نيرو سلزي بحبو كراخبو وسينو كالاين يسوس بصموان بينو زدليو كعلل إلو كابتي أوشتو زسمعو صلمات وسيو أبرهان كعتو سلزدلي بليتي أبو يسوس مسيو يسوس نبين خاخد رخوه تعللو مخال تصقى برهانيو نيقوديموس نزي تصقى أب قبر رئيوه كافي ود نيقوديموس بزح نقراتينا نمحار مجمريا أب يسوس مسيو كامخال كابزلو نايو أب يسوس ناخن قعاس كنخيل علينا قلاوي وساني يدلينا نتعامل بعلتو زقلص لنا علينا أب أخن ملسمو مس أخن راخو يقبعنا نتقول قيبو زحزنا صلمات كنقططو أب يسوس كنقرب يقبع كم اندريا سواريا نمدحاني رخيبنا يوخن بالكن كلالنا كالاين يسوس أب صموا مركبو ጫው ታብ ዝበዝሖ ክንሰምዕ ክነስተውዕል ይኸብደና እዩ ስለዚ ብለይቲ ይኹን ብቐትሪ ኣብ ጽምዋና ኣምላኽ ክንረክብ ግዜ ክንወስድ ኣለና ንበይነይ ምስ ኣምላኸ ክዛረብ እደልለኹ ኢልና ክንረኽቦ ክንዛረቦ እዚ እዋን ጾም 40 ፍሉይ እዋን ጽምዋን ንኢየሱስ ብግልና ክንረኽቦ ዝዕድም ፍሉይ እዋን እዩ ሳልሳይ ንኢየሱስ ኩሉ ዘጸግመና ገሊጽና ክንክእል ኣለና ዓቕምና ኣፍልጦና ከምኡ እንነብሮ ዓለምና ኣብ ጉዕዞ ህይወትና ከቢድ ክበድ ይፈጥረልና እዩ ስለዚ ሎሚ ነቲ ንኣምላኽ ከይንርኢ ከይንቐርብ ከዊልና ዘሎ ሒዝና ናብ ኢየሱስ ንቕረብ ንሱ ሓቅን መገድን ህይወትን ስለ ዝኾነ ክመርሓና ክነግረና እዩ ግን መጀመርያ ኣብኡ ንቕረብ ራብዓይ ንሓቂ መስኪርካ ምኽኣል ኒቆዲሞስ ኣብ ኢየሱስ ሓቅር እዩ ስለዚ ኸኣለ ብለይቲ ኣብኡ መፅዩ ዝያዳ ክፈልጥ ዝያዳ ኣብ ሓቂ ክነብር ስለዝደለ ሓቂ ኣብ ኣምላኽ ጥራሕ እያ ትርከብ ንሓቂ ክትረኽባን ምስ ረኸብካያ ክትዕቅባ ቀሊል ኣይኮነን ብዙሓት ሰማዕታት ህይወቶም ዝሃቡ ንሓቂ ክብሉ እዮም ስለዚ ሓቂ ኣብ እንደልየሉ እዋን እቲ ጉዕዞ ከቢድ ምዃኑ ፈሊጥና ኣብ ምንጭ ሓቂ ዝኾነ ኢየሱስ ንምጻእ ኢየሱስ ኣብ ህይወት ነፍሲ ወከፍና ዘምጽኦ ዝሕጉስ ዜና ምንጪ ናይ ኩሉ ሓጎስ ዮሃንስ ወንጌላዊ ክገልጽ እንከሎ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለዓለም ህይወት ምንትኽረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዝን ዓለም ኣፍቀራ ይብል ኣብ ድሕነት ክንሳተፍ ብነፃ ዕድል ይወሃበና ኣሎ ክንነጽጎ ወይ ክንቅበሎ ናይ ነፍሲ ወከፍና ነፃ ውሳኔ እዩ ዝኾነ ተጽዕኖ ወይ ምግዳድ የብሉን ኣብዚ ዝውሃብ ዕድል ክግለጽ እንከሎ ኣብኡ ዝኣምን ዘበለ ኩሉ ክድሕን እምበር ክፍረድ ኢሉ ኣይኮነን ይብል ኣብዚ ግዜ ጾም እዚ ጸጋ እዚ ተዋሂብና ኣሎ ንኩሉ ዝኣምን ዘበለ ኣምላኽ ጸጉኡ ክህብ ክዕድል ድላይ እዩ እቲ ዘገርም ብዛዕባ እዚ ጸጋ ወላ እኳ ንኣምላኽ ክገልጾ ብዘይ መጠን ዓብ ዋጋ ዘለዎ ይኹን እምበር ንኩልና ብዘይ ሓደ ግብሪ ብነፃ እዩ ዝወሃበና ህያብ ኣምላኽ ብነፃ ዝተዓደልናዮ ክብሪ ዋጋ ዘለዎ እዩ እምበኣር ጉዳይ ድሕነትና ፍረ ከም ዘለዎ ክግለጽ ሓደ ነገር የድሊ ነቲ ብኢየሱስ ክርስቶስ ኣቢሉ ዝተዋህበና ፍሉይ ህያብ ኣምላኽ እናመስገንና ንቀበል ግዜ ጾም 40 ነዚ ኣፍ ደገ ድሕነት ይኸፍተልና ስለ ዘሎ ክንቅበሎ ስንድዋት ክንከውን ኣለና ኣብኡ ክንኣምን ጽቡቕ ህይወት ክንነብር ስንድዋት ክንከውን ኣለና ብርሃን ናብ ዓለም መፀ ደቂ ሰብ ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተው ይብለና ዮሃንስ ኣብዚ ቃል ኢየሱስ እንርእዮ ነፍሲ ወከፍና ካብ መገዲ ኣምላኽ ከም እንወፅእ ኣሚንና ኣብኡ ክንምለስ ጌጋና ክንእመን እሞ ኣብ ብርሃኑ ክንምለስ እዩ ዘዘኻኽረና ዘሎ ኣብ ሓደ ዝነገር ታሪክ ሓደ መዓልቲ ንጉስ
فريدريك داغماي ناي براشا جرمن أب برلين بيت مأسرتي يبصح نيرو ብዙሓት ካብቶም እስራትና ዝዕድል ተጠቂሞም እናተደፋፍኡ ጉዳዮም ክርእየሎም ኣብ እግሩ ናወድቑ ይልምንዎ ነይሮም ሓደ እሱር ግን ኣብ ሓደ ኩርናዕ ኮፍ ኢሉ ነይሩ እዚ ነቲ ዝርኢ ዝነበረ ንጉስ ገሪምዎ ንጉስ ኣብቲ እሱር ዘሎ ቅርብ ኢሉ እንታይ ስለ ዝገበርካ ኢኻ ኣብዚ ተኣሲርካ ዘለኻ እናበለ ሓቲትዎ ብረት ተጠቂምካ ሰሪቕካ ዝብል እዩ ጎይታና እናበለ መሊሱ ንጉስ ሞ ፈፂምካ ዲኻ ኢሉ ሓተቶ ወጎይታይ ብዝገበርኮ ከዓ ክቕፃዕ ይግባአኒ እዩ እናበለ እሱር መሊሱ እቲ ንጉስ ሽዑ ነቶም ሓለውቲ ነዚ በደለኛ ሰብ ካብዚ ኣውፅእዎ ነዞም ኩሎም ኣብዚ ዘለዉ ንጹሓት ከበላሽው ኣይደልዮን እየ ኢሉ ካብ ቤት ማሕቡስ ኣውፅእዎ ይበሃል ጌጋና ምስተኣመና ጥራሕ ኢና ክሕደገልና ዝኽእል ሓደ ካብቲ ዝበለፀ ተስፋ ዝህብ ኣብ ቅዱስ መጽሓፍ ንረኽቦ ሓጢኣትና እንተተናዘዝና ኣምላኽ እሙንን ጻድቕን ስለ ዝኾነ ንሓጢኣትና ይቕረ ክብለልና ካብ ኩሉ በደልና እውን ከንጽሐና እዩ ቀዳማይ መልእኽቲ ዮሃንስ ምዕራፍ 1 ቁጥሪ 9 ብሓጢኣትካ ምንሳሕ እቲ ቀዳማይ ስጉምቲ ከም ብሓዲስ ከም ትውለድ ምዃኑ ኣብ ናይ ሎሚ ወንጌል ተጠቒሱ ንረኽቦ ብኸምዚ ጥራሕ እዩ ከዓ ንመገዲ ጸላም ሓዲግና ኣብ መገዲ ብርሃን ክንኣቱ ንኽእል ሓደ ንመገዲ ኣምላኽ ዝነጽግ ንጸላም እዩ ዝመርጽ ካብ ብርሃን ይሃድም ንርእስና እሞ ምስ ሕያወትን ቁኑዓትን ሰባት ኣወዳዲርና ንርአያ ሽዑ ድኽመትና ሕመቕና ክንርኢ ክንክእል ኢና ሓደ አልሲቢያድስ ዝበሃል ዓርኪ ሶቅራጦስ ግሪኻዊ ፍላስፋ ፀፀኒሑ ክሓርቕ ከንፀርፅር ይርአ ነይሩ ከምዚ እናበለ ከዓ ተዛሪቡ ይበሃል ሶቅራጦስ ፀላእካ እየ ምክንያቱ ኩሉ ግዜ ክረኽበካ እንከለኹ ንርእሰይ ከም ዝርኢ ትገብረኒ ኢሉዎ ይበሃል ሓደ ኣብ ሕማቕ ነገር ዝተፀምደ ሰብ ዝኾነ ብርሃን ንግብሩ ዝገልጽ ኣይደልን እዩ እቲ ጽቡቕ ዝገብር ሰብ ግን ኣብ ብርሃን ክወፅእ ኣየሰክፎን እዩ ግብሩ ቁኑዕ ስለ ዝኾነ ሓደ እዋን ሓደ ኣርክቴክት ናብ ፕላቶ ግሪኻዊ ፍላስፋ ቀሪቡ ሓደ ገዛ ወላ ሓደ ክፍሉ ክርአ ዘይከኣል ክሃንፅ ከም ዝኽእል ሓበሮ ይበሃል ፕላቶ ከዓ ነፍሲ ወከፍ ክፍሊ ክርአ ከም ዝኽእል ጌርካ እንተሃነፅካ ዕፅፊ ክኽፍለካ እየ ኢልዎ ይበሃል ሕማቕ ግብሪ ጥራሕ እዩ ክርአ ዘይድለም ከምኡ ካልእ ክርእዮ እውን ዘይደሊ ንኢየሱስ ከም ብርሃንና ክንቀበሎ እንተኸኣልና ህይወትና ክቕይረልና እዩ ኣብ ኢየሱስ እንተቐረብና ምስኡ እንተኣልዓለልና ነዚ ስስዕብ ክንቅበል ኢና መጀመርያ ምስ ኣምላኽ ሰላም ክህበና እዩ ኣዳም ሕጊ ኣምላኽ ምእዛዝ ምስ ኣበየ ካብኡ ሃዲሙ ቃኤል ንሓዉ ምስ ቀተለ ንኣምላኽ ስለ ዝፈርሐ ንርሑቕ ዓዳ ሃዲሙ ነገስታት እስራኤል ኣብ ኣምልኾ ጣዖትን ዝርጋንን ምስ ኣተዉ ንነቢያት ኣምላኽ ነቶም መልእኽቲ ኣምላኽ ዘምፅኡ ዝነብሩ ክርእይዎም ይደልዩ ኣይነበሩን እምበኣር ኢየሱስ ሎሚ ነዚ መንፈስ እዚ ክንስዕር ይደልየና ኣሎ ንኣምላኽ ነቲ ፈቃር ኣቦ ዝኾነ ክንረኽቦ ይደልየና ኣሎ ሽዑ ደቂ ቤት ክንከውን ኢና ሰላም ኣብ ኣምላኽ ጥራሕ እዩ ዝርከብ ካልኣይ ምስ ሰባት ሰላም ክህበና እዩ ሓጢኣትና ስለ ዝተሓድገልና ንሕና እውን ክንሓድግ ኣለና በደል ሰባት እንተሓደግና ከምቲ ኣምላኽ ዝርእዮም ጌርና ክንርእዮም ኢና ነዚ እንተገበርና ደቂ ሓንቲ ስድራ ብፍቕሪ ዝተጠርነፍና ክንከውን ኢና እዚ ጥራሕ እዩ መልሲ ነቲ ተረቢሻ እንርእያ ዓለምና ሃገርና ሕብረተሰብና እቲ ሓቂ መልሲ ክህብ ዝኽእል ሳልሳይ ኣብ ውሽጥና ሰላም ክህበና እዩ ሰብ ልዕሊ ዝኾነ ነገር ንርእሱ እዩ ዝፈርሕ ድኽመታትና ንፈልጥ ኢና ናይ ገዛእ ርእስና ብርታዕ ፈተና ንፈልጦ ኢና ክንገብሮ ዝግባአና ናይ ገዛእ ርእስና ዘደሊ ነገራት እውን ንፈልጥ ኢና ነዚ ኩሉ እናፈለጥና ከምዘይፈለጥና ኮይና ዝጥዕመና ዝበልናዮ መሪፅና ክንነብር ንፈቱ
ብዙሓት ሰባት ካብ ገዛእ ርእሶም ክሃድሙ ኣቋራጭ መገዲ ይመርፁ ግን ኩሉ ዝገብርዎ ዝመርፅዎ ግዝያዊ እዩ እቲ እንኮ መፍትሒ ናይ ዝኩሉ ንኢየሱስ ክርስቶስ ምቕባልን ከም ዋሕስና ከም ሓጋዜና ምቕባሉ ሽዑ መገድና እናፀግረግና ክንጓዓዝ ይግባእ ንሓደ ነገር ከምቲ ኣብ ቅድሚ ሰባት ክንገብሮ ዘይንደሊ ንበይንና እውን ክንገብሮ ከም ዘይግባእና ንግበር እዚ ሓደ ንእሽቶ ነገር ኣብዚ እዋን ጾም 40 ከም ደቂ ብርሃን ክንገብሮ ዝግባእና እዩ ቅዱስ ጳውሎስ ኣብ ሰብ ኤፌሶን ምዕራፍ 2 ካብ 4-10 ዘዘኻኽር ቃላት ንረኽበላ ኣምላኽ ኣብቲ ሕማቕ ኩነታት ኣብ እንርከበሉ እዋን ከድሕነና ክዕረቐና ክንምለስ ይደሊ ንኣና ብበደልና ሞታት እኳ እንተነበርና ምስ ክርስቶስ ሕያዋን ገበረና ብፀጋ ኢኹም ዝደሓንኩም ኤፌሶን 2:5 እዚ ኩሉ መግለፂ ፍቕርን ምሕረትን ኣምላኽ እዩ ልዕሊ ኩሉ ዝገልጾ ምሕረት ኣምላኽ ኣብ ትግባር ክርአ እንከሎ እዩ ብግብርና ዝተዋህበና ኣይኮናን ባዕልና ንርእስና እውን ክንሕግዝ ኣይንኽእልን ኢና ኣብዚ ናይ ኣምላኽ ፀጋን ዕብየትን ግብሩ ንርኢ ፍቕሪ ኣምላኽ ብኹነታትና ኣይውሰንን እዩ ኣባና ጽቡቕ ነገር ስለ ዘለዎ ኣይኮነን ዘፍቅረና በኣንጻሩ ንሱ ዘፍቅረና ኣብኡ ኩሉ ጽቡቕ ነገር ስለ ዘበለሰ ዝርከብ እዩ ሎሚ በቲ ኣምላኽ ዝገበረልና ሰናይ ነገር እናተሓጎስና ከለና ክነስተውዕለሉ ዝግባአና ነገር ኣሎ እሞ እንታይ ንበል ፀጋ ምእንቲ ክበዝሕ ሲ ሓጢኣትና ገበርና ዶ ንንበር ብርግፅ ከምኡ ይኮነን ምክንያቱ ዝኾነ ነገር ተዋሂብና ንዘሎ ከም ግቡኡ ወይ ከም መሰል ጌርና ክንርእዮ የብልናን ክንፃወቶ ወይ ከነበርክቶ ዝግባአና ግደለና ፀጋ ኣምላኽ ክንድሕን ተዋሂብና ኣሎ ግን ክንቅበሎን ክንደልዮን ኣለና ንዝኾነ ካብ ፀጋ ኣምላኽ ካብ ምቕባል ደው ከብለና ዝኽእል ነገር ደው ክንብል ኣለና ጳውሎስ ምስ ኣምላኽን ምስ ክርስቶስን ዝህልወና ርክብ ክገልጽ እንከሎ ንሕና ነቲ ኣምላኽ ቀዲሙ ዘዳለወልና ሰናይ ተግባራት እናፈጸምና ምእንቲ ክንነብር ብክርስቶስ ኢየሱስ ዝተፈጠርና ፍጡራት ኣምላኽ ኢና ኤፌሶን 2:10 ይብል ጳውሎስ በዚ ደው ኣይብልን እዩ ኣምላኽ ስለምንታይ ከም ዝፈጠረና ክገልጽ እንከሎ ከምቲ ንሱ ካብ መጀመርያ ዝደልዮ ጽቡቕ ህይወት ክነብር እዩ እሞ ነዚ ኣምላኽ ዝደልዮ ጽቡቕ ህይወት ንነብሮ ዘለና ብርግፅ ፀጋ ብምልኡ ብክርስቶስ ተዋሂብና እዩ እንተኾነ ነቲ ፀጋ ብምልኡ ክንቅበል ኣብ ድሕነት ምሉእ ስታፍየ ክህልወና ካብ መጀመርያ ክንፍጠር እንከለና ክንገብሮ ዝተባሃልና ክንገብር ኣለና እምበኣር ነዚ ዕድል ተጠቒምና ኣብዚ ቅዱስ እዋን ጾም 40 ህይወትና ክንቅይር ኣብ ኢየሱስ መድሓኒና ንምፃእ ነቲ ካብ መጀመርያ ክንፍጠር እንከለና ክንነብሮ ዝተደለ ህይወት ንንበሮ ካብ ኣምላኽ ኣይንፈለየ ኣብኡ ገፅና ክንመፅእ ንፅዓር ከም ኒቆዲሞስ ኣብቲ ኢየሱስ ዘለዎ መፂእና ፀገምናን ንሱ ካባና ዝደልዮን ንሕተቶ ክምልሰልናን ክህበና ከዓ እዩ ኒቆዲሞስ ዝሰምዐን ዝተቐበለን ኣምላኽ ሎሚ ንነፍሲ ወከፍና ኣብኡ እንቐርበሉ ፀጋን ሓይልን ይዓድለና ጸሎትናን ሓረርታናን ከዓ ክሰምዓና እዩ ኣባ ንጉሴ